نحموس عصرت سلسلة لكاتيت زيت لالو على توزينات تزلكم متسلخو بقدامنة RS زينا هوحات كاب زخونه بوليتيكاوي منقسقاس تاجدلو كبل بورد مرص ኢትዮጵያ ፍሊጡ ኣብ ማእከላት ገበን መተላል ከሰርሑ ዝጽንሑ 138 ኢትዮጵያውያን ነፃ ወጽኦም መቁራጽ ተኹሲ ቃዛን ምድሓን ዝግበር ጻዕሪ ስጋታትን ዜጋታትን ፈጢሩ ይርከብ ኣብ ከተማ ሙኒኽ ጀርመን ናብ እኩብ ህዝቢ ብናሪ ዝኣተወ ምራሕ መንኪና 28 ሰባት ኣቕሲሉ خبركم تخاتلتي زين كالن زدسس مدبات يزلكم متصلخو كسام وداتا مساي كتصنحو اندحاتتكو ابزا channel دما ناي وترو تخاتلتن خدكونو سبسكرايب لايك مبغار ناي دول ملكت كتوقو بخبري يعجمكم هوحات كاب زخونه بوليتيكاوي منقسقاس تاجدلو خبل بورد مرص ኢትዮጵያ ፍሊጡ هاجراوي بورد مرص ኢትዮጵያ ህዝባዊ ወያነ ሓርነት ትግራይ ወይ ከዓ ህወሓት ኣብ ውሽጢ 6 ወርሒ ኣፍልጦ ዘሎ ጥቕላሉ ጉባኤ ከካይድ በዘይ ምኻሉ ሕጋዊ ጥሕሰት ፈጺሙ በዝብል ነ3 ወርሒ ዝኾነ ፖለቲካዊ መንቅስቃስ ከይገብር ኣጊዱም እትሎም ዕለት 6 የካቲት 2017 ዓመተ ምህረት ዝወፀ ደብዳቤም ቅድሚ 2 መዓልቲ ዝተገብረ ኣኺባ ሃገራዊ ቦርድ መረፃ መሰረት ዝገብረ ምዃኑ ዝሕብር ኮይኑ ብፍላይ ኩነታት ካብ ዝምዝግባት ሒዙ ሕጋዊ ኣፍልጦን ዘለዎን ጥቕላላ ጉባኤ ከካይድ ዝተዋህቦ ተደጋጋሚ መተሐሳሰብን መጠንቅቅታን አሽሽ በመባል 6 ወርሒ ከምዝ ሓለፎ ይገልጽ እትውድብነቶም ጥሕሰታት አሪሙ በተወሳኺ በመሰረት አንቀጽ 18 በቀንፍ ይዝባር ክልተ አዋጅ መረጻ እቲ አዋጅ ሲዕቡ ዝወፀ ደንብታት ውሳነታትን ትእዛዛትን ቦርድን አኽቢሩ ጉባኤን ከካይድ ዘድሊ ምድሏት ንቦርድ በመጽሐፍ ምስሐበረ ጥራይ እዚ እገዳ خلال ከም ዝኽእል እቲ ቦርድ አፍሊጡሎም እንተኾነ ህወሓት ኣብ ውሽጢ ዝቕጽሉ 3 አዋርሕ አራምስ ጉምትን ተዘይ ወሲዱ እቲ ቦርድ ምዝገባኣት ውድብ ንሓዋሩ ከስርዝ ምዃኑ ኣጠንቂቑሎም መጅማር ኩናት ትግራይ ሲዕቡት ውድብ ኣብ ጎነፃዊ መንቅስቃስ ተሳታፊ በዝብል ካብ ሕጋዊ ፖለቲካ ውድብ ተሰሪዙ ዝጸንሐ ህወሓት በመሰረት ውዕል ሰላም ፕሪቶሪያ ኣብ ወርሒ ነሓሰ 2016 ዓመተ ምህረት ከም ሕጋዊ ውድብ ዝተመዝገበ ኮይኑ ሰላማዊ ፖለቲካዊ መንቅስቃስ ክገብርን ሕጋዊ ኣፍልጦ ዘለዎ ጠቕላላ ጉባኤ ከካይድን ካብቲ ቦርድ ተኸታታሊ ደብዳቤታት ከም ዝተጻሕፈ ዝከሪም እቲ በፉሊ ቢድ ኣታውነትን ሚኒስተር ፍትሕን ፖለቲካዊ ውሳነ መንግስቲ ፌደራልን መሊሱ ሕጋዊ ኮይኑ ዝተመዝገበ ውድብ ከም ሓድሽ ሰልፍ ዘይኮነስ ነባር ሕጋዊ ሰብነቱ ክምለሰሉ በመሕታት ኣብ መጀመርታ ነታ ምዝገባ ኣይተቀበሉን ነይሮም እንተኾነ ነቲ ምዝገባ ብዕልን ተዘይተቀበለ እኳ እቲ በዶክተር ደብረጽዮን ገብረ ሚካኤል ዝምራሕ ፍንጫል ብናይ ባዕሉ ሓፈሻዊ ኮሚሽን ቁፅር ኮነ በቦርድ መረፃ ኢትዮጵያ ፍልጦ ዘይረኸበ ኣብ ወርሕን ሓሰም ጠቕላላ ጉባኤ መካዱ ዝዝከር እዩ ነዚ ሲዕቡ ቦርድ መረፃ ኢትዮጵያ እቲ ዝተኻየደ ጉባኤ ሕጋዊ መስፈርትታት ዘይማልአን ግቡእ መስርሕ ዘይተኸተለን በዝብል ኣፍልጦ ዝኸልአ ኮይኑ ኣብ ውሽጢ 6 ወርሒ ሕጋዊ ጠቕላላ ጉባኤ ከካይድ በደብዳቤ ብወግዒ ኣፍሊጡ እዩ ኩናት ትግራይ ሲዕቡ ህወሓት بهاجراو بايتوتا هاجر كم جوجله جبر شبرات تبينو زصنح خوينو بوعل بريتوريا مسرت جن بعلت مسرت اتبين تلعيل الليو اب ماخلات جبن متلال كسر حز صنحو 138 ኢትዮጵያውያን ነፃ ወጽኦም ኣብ ሚያንማር ግዛት ካረን ኣብ ዝርከብ ማእከላት ምትላል ቴሌኮም ክሰርሑ ዝጽንሑ ልዕሊ 250 ዜጋታት 20 ሃገራት ብሓደ ዕጡ ጉጅለ ናጻ ድሕሪ ምውጾም ናብ ታይላንድ ኣትዮም እዚኦም 138 ኢትዮጵያውያን ዝርከቦም ከም ዝኾኑን ትማሊ ናብ ታይላንድ ከም ዝኣተውን ኣብቲ ሃገር ዝርከብ ዘይ መንግስታዊ ትካል ገሊጹም ሰራዊት ታይላንድ ነዞም ውልቀ ሰባት ክቕበሉ ምን ከሎ ግዳያት ዘይሕጋዊ መስጋር ሰባት እንተ ኮይኖም ንምፍላጥ የጻርሎም ድሕሪ ዝቶም ውልቀ ሰባት ናብ ኢትዮጵያ ክምለሱም ባይሉ ትጽቢት ከም ዝግበር ምንጭታት ሓቢሮም ኣሎም ኣብ ታብዶ ምብራቕ ኤዥያ ትርከብ ግዛት ካራን ብርክት ዝበሉ ምትላላት ሳይበር ዝፍጽሙ ማእከላት ሓደዮም እዞም ሰራሕተኛታት ድማ ካብ ኢትዮጵያ ኬንያ ፊሊፒንስ ማሌዥያ ፓኪስታን ቻይና ኢንዶኔዥያ ታይዋን ኔፓል ኡጋንዳ ላኦስ ብሩንዲ ብራዚል ባንግላዴሽ ናይጄሪያ ታንዛኒያ ስሪላንካ ህንድን ጋናን ካምቦዲያን ዝመጹ 221 ደቂ ተባዕትዮን 39 ደቂ ኣንስትዮን ዝርከቦም እዮም እቶም ብዛዕባ
ኢትዮጵያውያን ኣመልኪቶም ዝገለጹ ምንጭታት ኣብዚ ጉጅለ ጥራይ 138 ኢትዮጵያውያን ኣለዉ እንትኾነ ንመንነቶም ዝገልጽ ፓስፖርት ኾነ ካልእ መረዳእታ ኣይተረኸበን ኢሎም ንኢትዮጵያ ስዒቡ ዝለዓለ ቁጽሪ ዝሓዙ ዜጋታት ኬንያ ኮይኖም 24 ኬንያውያን ነጻ ክወጹ ክኢሎም ኣለዉ ኣብ ዝሓለፈ ሰሙን ቀዳማይ ሚኒስተር ታይላንድ ፓቶንጋ ታርሺንዋራታ ምስ ፕሬዝደንት ቻይና ዢ ጂንፒንግ ብምርኻብነት ናብ ዶብ ታይላንድ ሚያንማር ዝርከባ ማእከላት ምትላል ንከጸዋት መባጽኦም ነይሮም መንግስት ታይላንድ ናብ ዶብ ሃገር ዝኣቱ ሓይሊ ኤሌክትሪክን ነዳድን ደው ኣቢሉ እቶም ማእከላት ምትላል ታይላንድ ከም መተሓላለፊ ሰራሕተኛታትን ገንዘብን ንኸይጥቀሙሉ ድማ ሕግታት ባንክን ቪዛን ኣትሪርዎ እዩ ገለ ተቃወምቲ ኣባላት ባይቶ ኣብ ታይላንድ ዝሓለፉ 2 ዓመታት ነዚ ዓይነት ስጉምቲ ክወስድ ጸቕጢ ክገብሩ ጸኒሖም እዮም ወጻተኛታት ሰራሕተኛታት ጽቡቕ ደሞዝ ወይ ድማ ኣብ ሚያንማር ዘይኮነስ ኣብ ታይላንድ ዝተፈላለየ ስራሕቲ ንኽሰርሑ መብጻዕ ኣትዮምን ተስፋ ገይሮም እዮም ናብዛ ናይ ምትላል ማእከላት ዝኣቱ ምቁራጽ ተኹሲ ቃዛ ንምድሓን ዝግበር ጻዕርን ስጋትን ዜጋታትን በሪኹ እስራኤል በሐማስ ጆዝ ተተሓዙ ዜጋታት ክሳብ ቀዳም እንተዘይተለቀቁም ወታደራዊ ስርሒታት ኣብ ቃዛ ክጅምሮ ከም እትኽእል ኣጠንቂቃ ምባራዝ ዝከርዩም ነዚ ሲዒቡ እስራኤላውያንን ፍልስጤማውያንን እተተነቃፊ ስምዕ ምቁራጽ ተኹሲ በቲ ንዓበይ ዝኸይድ ዘሎ ወጥሪ ከይፈርስ ዘለዎም ስጋት ገሊጾም እቲ ምቁራጽ ተጻብኦ ካብ 19 ጥሪ 2025 ተግባራዊ ክኸውን ከም ዝጸንሐ ዝፍለጥ እዩ ሐማስ እስራኤል ንውዕላት ናይቲ ንሰለስተ ሰሙን ዝጸንሐ ስምዕ ምቁራጽ ተኹሲ ጥሒሳቱ ብምባል ተወሳኺ ምልክታ ክሳብ ዝወሃቡ ምሩኻት ናጻ ከም ዘይሰድድ ድሕሪ ምግላጹ ቀዳማይ ሚኒስትር እስራኤል ቤንያሚን ነታንያሁ በሰሉስ መጠንቀቕታ ሂቡ እዩ ወዲ 21 ዓመት ኢማድ ቁድያ ኣብ ጎደናታት ካኑ ዩኒስ ኮይኑ ሻቅሎትን ፍርሕን ዓብሊልዎ ከም ዘሎ ይገልጽ ንሱ ኣብታ ኩነታት ብዛት ጽንኩር ኮይኑላ ዘሎ ደቡባዊት ከተማ ኮይኑ ኩናት ዳግማይ ክልዓል ዝደሊ ሓደውካ ይርቦን ክብል ገሊጹ ኢማድ ከዛረብን ከሎ ብዛዕባ ትራምፕ ቃዛውያን ካብታ ወሽመት ክወጹ ዘቕረቦ እማመ ቁጥዕን ስጋትን ምምዝባልን ከም ዝፈጠረ ገሊጹ እንተኾነ ውጥን ትራምፕ ግብራዊ ክኸውን ከም ዘይክእልን ዘረባ ጥራይ ኮይኑ ከም ዝተርፍን ይኣመን ነዘሎ ኩነታት ክሕውሱ ነቲ ምቁራጽ ተኹሲ ኣጽኒዖም ክቕጽሉን ኩናት ከበቀን እዩ ድሌትና ዋላ እኳ ትውግእ ንሓፂር እዋን ደው እንተበለ ነቲ ኩናት ንምውዳእ ገና ነዊሕ ርሕቀት ከም ዘሎ ብምግላጽ እቲ ኩናት ይቕጽል ኣሎ ክሳብ ሕጂ እውን እንነብረሉ ቦታ የብልናን ክብል ካልዋሃቢ ርእይቶ ብዛዕባ እዚ ኩነታት ገሊጹ ይርከብ ኣብ ከተማ ሙኒኽ ጀርመን ናብ እኩብ ህዝቢ ብናህሪ ዝእተወ መራሒ መኪና 28 ሰባት ኣቑሲሉ ሓደ መራሒ መኪና ሎሚ ሐሙስ ማሕበራት ሰራሕተኛታት ሰላማዊ ሰልፊ የካይዱሉ ኣብ ዝነበሩሉ ግዜ ነይሩ ብምዝዋር ብውሕዱ 28 ሰባት ኣቑሲሎም ነቲ ሓደጋ ዝፈጸመ ካብ ኣፍጋኒስታን ዝመጸ ሓታቲ ዕዋ ምዃኑ ፖሊስ ድሕሪ ኣብ ዝሃቦ መብርሂ ገሊጹም ዛጊት ዝሞተ ሰብ ከም ዘየለ ዝገለጸ ፖሊስ ገለ ካብቶም ቁስላት ግን ከቢድ ከም ዝተሃረሙ ኣመልኪቱ ይርከብ ፖሊስ ንዝዋር መኪና በጥይት ድሕሪ ምህራሞም ዘዋሪ ተወጊኡ ደው ክብል ክኢሉም ጡርጡር ቅድሚ ሎሚ ኣብ ንኣሽቱ ስርቅን ካልእ ዘይሕጋዊ ገብናትን ዝተተሓዘ ጥፋት ፈጺሙ እምባሩ መዛግብቱ የመላኽቱም እንተኾነ ምስ ግብረ ሽበራ ምትእሳር እንተለዎ ገና ኣየነጸረን ሓደጋ ሙኒኽታ ከተማ ጽባሕ ዓርቢ መራሕቲ ሓያሎ ሃገራት ካብ መንጎም ፕሬዝደንት ዩክሬንን ምክትል ፕሬዝደንት ኣሜሪካ ጄዲ ቫንሰንን ንምእንጋድ ኣብ እትዳለወሉ ዘሎ እዋን እዩ ኣብ ቀረባ እዋን በመካይን ብናህሪ ናብ እኩብ ህዝቢ ምጥሓስ ዝዝውተሩ ኣገባብ ጀምላዊ ቅትለት እናኾነ ይመጽእ ኣሎም ኣብ ቅነ በዓል ልደት ኣብ ማግደበርግ ጀርመን ሓደ ሱዑዳዊ ዶክተር ናብ እኩብ ህዝቢ ብናህሪ ምዝዋር 6 ብቀትልን ከሎ 1300 ድማ መቑሳሎም ዝዝከር እዩ ንምርጫ ብትዳሎ ዘላ ጀርመን ጉዳይ ስደተኛታት ካብቲ ቀንዲ ኣርስቲ ኮይኑ ዘሎ እዩ ዝኸበርኩም ተኻተልቲ ቤንቲቪ ንሎሚ ዝበልናዮ መሰናዶና ኣብ ዝውዲና ኣለና ምሳና ስለ ጽናኹም ብልብነ መስግን በብዘለኹሞ ሰላም ተመነና